እዛ ኣባሓጎይ ዝብላ ዝነበረ ምስላ ሎሚ መዓልቲ ሸይጠ እያ። ዋ! ኣባሓጎኻስ እንኳዕ ካልኣይ ግዜ ዝፍጠር ኣይኮን። ዋ፣ እንታይ ማለትኪ? ወዲ ስምዒት ዓይኒ ግደፍ። ኣይትገደስ። እንታይ ይብል ነይሩ መሲልኪ? ምስ ሓራሙ ዝወዓለ ጎበዝሲ ምቁና ንብሮ ይብል ነይሩ። ኣይበልና እንዶ። ኣቲ ብደሸይ ካልእ እዩ ዝግባእ። ናይ ሰብ መዓልከይ ጉዳይ ከዓ ናባይ ግደፍ እያ። ቆይ፣ ንዕበል ተመለስ ጥራይ ኣኽለኪ። ዋ፣ ቁሩብ ባዶ ተብሎ። ዋይ፣ ናይ ተመለስ፣ ተመለስ። ወዲ ዝፈትዎ ወዲ ሓትነይ። ምዞ? ትመሳሰሉ ኢኹም ከማን። ብሓቂ? ኦ። በሉ። ሓረይ ምሸት። ቻው በል። ሓረይ ቻው ምሸት። ከመይ ቀኒኻ ኸ? ከምቲ ምልሽ ከመይ ቀኒኺ? ናብራ ትኽእል እየ ደለኺ? ደሓን እየ። ኣነ ኸኣ ጠፊአኪ። እዋ፣ ኣታ ወዲ ሓትነይ፣ ትመላለሰኒ እንድየ ኣለኻ ንግሆን ምሸትን። እንታይ ዶግዲልካለይ ኢኻ? ኦይ፣ ነፍሲ ደኣ እቲ እግዚኣብሄር ኣኻእሎ ሂብኪ እምበሪ፣ ኣነ ደኣ እንታይ ገይረልኪ? ኣምልሽ። እህ ወዲ ሓትነይ። ክሓተኪ ዶ? ከይሓባእኺ እተን ኣብ ውሽጥኺ ዘለዋ ሓቂ ክትነግርኒ ቃል እተውለይ። ውይ፣ በስመ ኣብ ወልድ መንፈስ ቅዱስ። ኣንታ ወዲ ሓትነይ፣ ካባኻ ዝሓብኦን ዝኽውሎን ደኣ እሞ እንታይ ኣለኒ? እንካ ስጋ ባባ። ንሱ እንድዩ። እስኺ ንዓይ ሓብቲ ኢኺ። ጓል እኖይ። እ? ኣንታ በራ ሓወይ፣ ቆሊኻኒ እኮ። እንታይ ዲና ኮይንና? ደሓን፣ ዘቑሉ ነገር የብልክን። ብዙሕ ኣይትጨነቒ፣ ኣይትሸገሪ። እሞ ንገረኒ እባ። እንታይ ኢሉ እዩ እሞ ክነግራ? ገንዘበይን ጠስመይን ዘለዓሉኒ ኢለ ሕክያ። ኣብ ዘይምሽክለይ እባ ኣቲኹምኒ። ኣቲ እንታይ ኢኺ ትዛረቢ ዘለኺ? ብዛዕባኡ ድዩ ጨኒቕኪ? ኣነ እዛ ክሳብ ሕጂ ከተዕንግለና ዝጸንሐት ድኳን ደጊምና ዘይንሽይፋ ምዃንና እዩ ዘጨንቐኒ ዘሎ። ምሽ? ጽቡቕ ምጭናቕ እዩ። ኣነ ግን ኣንጻር ሕልናይ ዓጢቐ ክብድሎ ዝጸናሕኩ በርሀ፣ ብልበይ ተናሲሐ ይቕረ ከይበልክዎ፣ ንሓዋሩ ክኸስሮ ምዃኑ እዩ ዘተሓሳስበኒ ዘሎ። እዋ፣ ኣንቲ ሓፍተይ ኣሕቢኽዮ ዲኺ? ኪንኡ ዝኸውን እንተደሃልዩ እውን ንበርሀ ደኣ ክኾነሉ እየ። ትዛረብዮ ዘለኺ ርድኣኪ ኣሎ ድዩ? ኣብ ቅድመይሲ ነዚ መእተውን መውጽእን ዘይብሉ ፋራ ሰሓብዮ እየ ትብልኒ? ኣይ ናይ ፋራ፣ እቲ ሕልናኻ ብዘፍቅዶ ምንባር፣ እቲ ጽቡቕ ናይ ሰባት ጥራይ ምድላይ ድዩ? እቲ ልዕሊ ነብስኻን ሰባት ምፍቃር? ኣይ ናይ ፋራ፣ ኣይ ናይ ፋራ ሰመረ! እቲ ንሰባት ንኸይትብድል እምበር ንኸይብድሉኻ ምሕሳብ ድዩ? ሰመረ! ኣቲ እንታይ ኢኺ ትጭድርለይ ዘለኺ ሕጂ? ኩሉ ነገራት ተሰማሚዕኺ ዝገበርክዮ ዘይኮነ። ኩሉ ነገር ከኣ ንጥቕምኺ ኢልኪ ኢኺ ጌርክዮ። ኣታሊልኩምኒ! ኣታሊልኩምኒ እንታ! ኣዝማሪኖታት ኢና ኢልኩም ምሳኹም ከዝምር ገዲድኩምኒ። ኣዝማሪኖ ናይ ሓደ ኣካይድኡን ለመጭ መልሓሱን ዝነብር ሰብ ሕዛእቲ ኢልኩምኒ። ምዝማር ማለት ንቕኑዓት ግርህነቶም ከም ጉድለት ወሲድካ ኣብ ልዕሊኦም ናይ ሓጢኣት ጸወታ ምጽዋት ኢልኩምኒ። ኣንቲ ሕጂ ንምንታይ ኢኺ ትበኽዪ ዘለኺ? ዋ፣ ኣቲ ንዓኺ እንድየ። እውይ፣ እውይ ወዲ ሓትነይ። ኣምልሸይ፣ ንዓይ ዘጣዕሰኒ ኣይኮነን። ንሓንቲ ኣዲኣ ኣብ ኣፍ ደገ ሞት ዘላ፣ ናብራ ከም ጭጉራፍ ይገርፋ ምህላው እንዳነብዐ ዝነገረትኒ ጓል ሄዋን፣ እዚ ሓገዝ ዝገበርኩላ ክውሕዳ እምበር ኣይበዝሓን እዩ። ዋእ፣ ንመስተባ፣ ንዕብዳን፣ ንሸብዳዕዳዕ፣ እ? ካልእ እንታይ ኣለዋ? ከምኡ ምዃኑሲ ሕጂ እየ ዝፈልጦ ዘለኹ። ግን ደሓን፣ ደሓን፣ ድሕሪ ሕጂ ንኸይጋገ መምሃሪ ኮይናትኒ ኣላ። እውይ ወዲ ሓትነይ ዝረኸብካዮ። እውይ ኣነ። የዕሩኽ ሳሚ እዮም ከኣ ኢልክዮም? ዋ፣ ክንድዚ ርስሓት ኣብ ኣእምሮኦም ሒዞም ይጓዓዙ? እንታይ ኢኸ እቲ ዘተዓራርኾም? ኣታ ወዲ ሓትነይ፣ ቁሩብ ወላዲኻ ወላ ንሳሚ ርኢኻዮ ዶ ትፈልጥ? ኣንቲ ምልሸይ ዘይረኣኽዎ? ሽዓ መዓልቲ ኣብታ ዳስ ሒዝኪ ምስ ወጸ ብድሕሪኣ ርእየ ኣይፈልጥን እየ። ኣብዚኣ ኣብ ዘዝመጻኽሉ ኸኣ ጎፍ ኢሉኒ ኣይፈልጥን እዩ። እወ፣ እሱስ ሓቅኻ ኣለኻ። ካልእ ኸኣ ክውስኸልኪ ጓል ሓቱነይ፣ ካብ ጀመርናዮ ማለት እዩ። ሓደ እዋን ናይ ሓሙሽተ ጃሎን ጠስሚ ሒዘ ናብዚ እንዳመጻኹ ከለኹ ካብ ታክሲ ቦግ ኣቢሉኒ ከይዱ። እታ ጃሎን ኣብዛ ልዕሊ ዚንጎኹም ርእየያ ነይረ። በርሀ ዝብል ጽሑፍ ስለ ዘለዋ እየ ከማን ኣላለያ። እንተኾነ ዝረኣኹዎ ወዲ እሱ እኳ ኣይኮነን እቲ ዝሰረቐኒ። ኣንታ በርሀ ሓወይ፣ ንሱ እዩ እኮ ሳሚ። እ? እንታይ ትብሊ ኣለኺ እቲ? በስመ ኣብ ወልድ መንፈስ ቅዱስ፣ ንሱ እዩ እቲ ሳሚ? እውይ፣ እውይ፣ እውይ ጓል ሓትነይ ዝረኸብክዮ። ደሓን፣ ኣይትብከዪ፣ ኣይትንብዒ፣ ኣይትብከዪ። ክበኪ ዝግብኦ እሱ እዩ፣ መስቲ ክፉእ ግብሩ። እስኪ ንዓ፣ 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 ንዓ። ሎሚ ጋዜጣ ብናጻ ክበካ እየ፣ ጥራይ ኣንብብ እስኻ። ኣንቢበ፣ ኣንቢበ እሞ እንታይ ክገብረለይ? ኣይ። ወላ ሓደ እንዳሉ። ኣታ፣ እዋይ! ካን እዛ ርእስኻሲ ጥራያ ሒዝካያ መጺእካስ፣ ጥራያ ሒዝካያ ክትምለስ ኣንታ። ክንደይ ዕድመ ጌርካ ኣለኻ? ሕጅራ 30 ገለ ቀሪቡ። ሓደ ግዜ ሲ፣ ዋ፣ ዋ። ንወረ ስንካ ዘንዛንካ ኩር እየን ድብላ። ንገሩና እንዶ ግዳ። ቀደም እዩ ንኣሽቱ ከለና ርኢኻ፣ ኣቦይ ጸገዝኣብ ዝበሃሉ ጎረቤትና ነይሮም። ደሓር ብዕራይ ገዚኦምልካ። ብዕራይ ምግዛእ እሞ መዓስ ጽላ ኮይንታያ? ኣይ፣ ካን እዛ ምዝንጣል ከኣ ጀሚራትካ። ኣቆናጺብካ እኮ ወዲእካና። ጽቡቕ ጌርኩም ሎ ንገሩና። ተወዲኣ ድያ? ብዝኾነ፣ ብዕራይ ንምንታይ ይጠቅም? ይሓርስ፣ ንኸይዳ ይኸይድ፣ እኽሊ። ኣብዚኣስ እባ ነፊዕካ፣ እ? ብዝኾነ እኒሄልካ ኣቦኻ ጸገዝኣብ ነዚ ብዕራይ ገዝእዎ እምበሪ ን15 ዓመት እኒሄልካ ኣብ ገዛ ዓጽዮም ቀለብን ማይን ጥራይ በቃ። ወላ ሓንቲ ሙያ ከይገበረሎም። ወላ ሓንቲ ከየበርከተ? ከየበርከተ፣ ብዕጹው እምበሪ። እንታይ ሕማቕ ዛንትኡ እዩ ወዲ። ብድሕሪኡ ኸ? ብድሕሪኡ ደኣ እኒሄልካ ወዮ ሰብኣይ ከም ኣመሉ ቀለብ ሒዙ ንግሆ ምጽእ እንተለ ወዮ ብዕራይከ ጋሕ ኢሉ ሞይቱ ጸኒሕዎ። ሕራይ ግበሮ። በቃ እኒሄልካ ስጋ ኣይተረኽበ፣ ቆርበት ኣይተረኽበ፣ ሓሊቑ ጸኒሑ። ብላሽ 15 ዓመት ቀሊቦሞ። ዘገርም እዩ። ናትካ እውን ርኢኻ ኣቦኻ ብላሽ 30 ዓመት ቀሊቦምኻ። ናብኣ ምዃና ኣንፈታ ደኣ ተረዲኣትኒ እንድያ። ኣነ ገድል ምሳኻ ዘዕልል። ተፋደ ዕደ! ባዕ! ኪድ ደኣ ኪድ። ርእሲ ሓምሓም። ኣንታ ባዶ፣ ባዶ እኮ ባዶ። ኣንታ በርሀ ዓርከይ፣ ኣይቀጨውጨው ኢልኒ እንድየ መጺአካ። ቀጨውጨው ስባ ኣይተምጽእ። ኩሉ ግዜ ከምዚ ዓይነት መንፈስ ክትቃለሶ እዩ ዘለካ። በልከ፣ ስራሕኸ ከመይ? ስራሕ ደኣ ክንደይ እኳ፣ ብጣዕሚ ጽቡቕ ኣለና። ሎሚ ግዳ ዓማዊል ኣጥሪና፣ ዋእ፣ ብጣዕሚ ጽቡቕ ኣለኹ። ኣያ ተፋደ እንታይ ይብሉ መስለካ? ካብ ጽባሕ ሎሚ ዝሓሸ ሰብ እንተዘይሃሊኻ፣ ኣካልካ ኣብ ሎሚ፣ ኣእምሮኻ ግን ኣብ ትማሊ ከም ዘሎ ጌርካ ሕሰብ እዮም ዝብሉ። ኣንታ እዚኣ ትፈደሲ፣ ካን እምበር ፍላስፋ ቀይርካ? በል፣ ኣነስ እንታይ እየ ክብሎ? ዋእ፣ ኣኻዓየ፣ ትግርኛ እኳ እየ ዝዛረበካ ዘለኹ። ኣእምሮኻ ኩሉ ግዜ ንኸይፈልጥ ክትቃለሶ የብልካን። ይፈልጦ እየ ጥራሕ በል። ኣይትሓትኒ እንድያ ኣብ መጭሮት ጌሻ። ዋእ፣ ጽቡቕ። ምስ ራሄል እሞ ይብሕትወልካ። ኦይ፣ ምብሕታው እያ በለ። ኣይ ንዓኣስ ሒዛታ እንድያ ከይዳ። እዋይ! ኣንታ እዛ ሓትናኻ ክንደይ ይኸፍእ ግብራ። ምእማን እኳ ስኢናትካ። ገሪምኒ እኳ እዩ ዘሎ። መትሓዚ እየ ስኢነላ ሰበይታ በቃ። እዋይ! ዋእ! እሞ ምሳኽን ክኸይድ እየ ዘይምበልካዮ። ኦ፣ ኦ፣ ኦ! ዋእ! ነገር ዶ ክትኩስ ኮይነ? ኣነስ መሪቐ ኢለ ፋንኹ። ኣኻየ! ራሄለይ ግን ከም በዛ ዓይነይ፣ በዛ ዓይነይ ክትወጽእ ደልያ። ዋእ! በራኺ፣ ንሓትነኻ እውን ናፍቃ። ወይለይ፣ ራሄለይ ከ? ዋእ! ዘረጋገጽካዮ ነገር የለን። ብዛዕባ ጽባሕ ኩሉ ሚስጥር እዩ። ሓትነኻ ግን ዋላ እንተሞተት ሓትነኻ እያ። ኣንታ ኸዓ እንታይ ኮንካ ደኣ ሕማቕ ፋል ትገብረለይ? ምስ ራሄል ክፈላለ? በራኺ፣ ከምኡ ማለት እየ ኣይኮንኩን። ነገራት ግን ብኽልተ ገጾም ክትጥምቶም ኣለካ። እንድዒ ወደይ፣ መቸም ራሄል ትጋገ ኢለ ይኣምን እየ ኣነ። እዛ ብቐትሪ ሰማይ ጨዲዳ መሬት ተብርህ ጸሓይ እውን መን ኣብ ግዜ ጸልማት ትጠፍእ ይብላ። እወ፣ ነገራት ብኽልተ ገጾም ጠምቶም። ክሳብ ዘይረኣኻዮም ተጠራጠር። ኣነ ከምኣ እየ ዝብለካ። እንድዒ ወደይ። ኣይትጨነቕ። እሞ እኳ ዶ ክጋብዘካ? እዋእ፣ ኣንታ ቀጻሊ ከኽስረካ። ሎምስ እባ ይኣኽለካ። ዋእ። ካሞ ባዕልኻ ኸኣ ትኸፍሎ ትኸውን። ዋይ፣ ሓቅኻ፣ ሓቅኻ፣ ሓቅኻ። ንስኻ ጥራይ ደኣ ክትጋብዘኒ ኾንካ። ሄሎ ሄዋን፣ ኣቲ እንታይ ኢኺ ትኾኒ ዘለኺ? ወላ ሓንቲ ኣይኮንኩን። ኣበይ ኣለኺ እሞ ንሕጂ? ኣብ ዘለኹ ኣለኹ። ኣብኡ ደኣ ምስ መን? ምሳይ ኣለና። ኣነን ኣነን ጽቡቕ ንዕልል። ያ ሄዋነይ ትሓምኒ ኣለኺ። እቲ ዝነበርናዮን ዝኾንናዮን ኩሉ ከም መጥዓይ ስለ ዝወሰድናዮ፣ እቲ ሓቀኛ ጥዕና ከም ሕማም ክንቆጽሮስ ዘገርም ኣይኮነን ደሓን። ሕጂ እሞ ንኣበይ ኣለኺ ንገርኒ፣ ክመጸኪ። ኣብ ሰላም ኣለኹ። ምስዛ ነብሰይ ከዕልል በጃኻ ግደፈኒ። ጸገም ተሎ እኮ እንተረዳዲእና ዘይንፈትሖ ጸገም የለን። ጸገም? ያ ሄዋን፣ በጃኺ ንገርኒ። ኡፍ፣ ኣብ ገዛውትና ኣለኹ። ሄዋነይ፣ መጸኪ ኣለኹ፣ መጸኪ ኣለኹ። ኣብታ ዘለኽያ እሞ ንጽንሕኒ። ሽዋያ ጉርሽ ከኣ ተቓጢበ ኣለኹ፣ ከጭርመኪ። ለንቅነ ጽቡቕ የለኻን በርሀ ወደይ፣ ዝሕልሕል ድልካኒ። ደሓነ። ክስሕቕ እውን ኣይከኣልካን። ዘይጠዓየ መጎጎ ጥዑይ እንጀራ የውጽኣልካን እዩ ዝወደይ። ደሓነ እኮ፣ ስቕ ኢለ ምስዚ ናይ ጉዳይ ናይ ጓል ሓትነይ ገለ ከምኡታት እዩ ዝኸውን ኣቶ ማያ ተፈሪ። እሞ እዚ እኮ መዓስ ሓድሽ ነገር ኮይኑ? ዘይነበረ ጉዳይ ጓል ሓትነኻ እኮ የለን። ምናልባት ኣነ ክፈልጦ ግዜኡ ዘይኣኸለ ምስጢር ዝሓባእካለይ ክህሉ ይኽእል እዩ። ኣይፋሉን፣ እንታይ እያ ተፋደ? ካባኻ ዝሓብኦ ዘይብለይ? ንስኻ ዝሓባእካዮ እሞ ኣነ ምስጢርካ ከመይ ኢለ ክፈልጦ እኽእል? እቲ ኮይኑ እቲ ኮይኑ ግና ንዓኻ ጽቡቕ ኣይኮነን። ጾር ውሽጢ ልዕሊ ጾር ዝባን እዩ ዝኸብድ ዝወደይ። ደሓን እየ። ከምኡ እዩ ተሰሚዕካ ዝኸውን እምበር እንታይ ዶ ኮይነ እየ ኣነ? ጽቡቕ። ደሓን ይግበረልካ በርሀ ወደይ። ኣነስ ዘይደሓንካ እየ እደሊ። ደሓንካ ስለ ዝደሊ ዶ ኣይኮንኩን ሃለው እብል ዘለኹ። ሕራይ ዝወደይ፣ ብሩኽ መዓልቲ። ሕራይ በል፣ ብሩኽ መዓልቲ። የሳልጠልካ። ኣይትሕመቕ። ሄዋን፣ ምርዳእ ዝኣብየኒ ዘሎ ኮኒ፣ እንታይ ስለ ዝገበርኩ ኢኺ ትኸትልኒ ዘለኺ? ቆጸራ ትሽንሕኒ፣ ቴሌፎንኪ ትዓጽውያ። ትኾንዮ ዘለኺ ርድኣኪ ኣሎ ድዩ? ሰመረ፣ እታ ምሳኹም ዝፈልጣ ሄዋን፣ እታ ካብ ውሽጣ ተሓቢኣ ኣብ ናይ ካልኦት በዓትታት ተሓቢኣ ዝነበረት ሄዋን ጸሊኣያ። ኣንቲ ጸገም ተሎ እኮ እንተረዳዲእና ኢና ንፈትሖ። እምበር ሓንቲ ዘይጠቅም ጉዳይ ኣጋጢማትኒ ኢልክስ? ጉዳይ? ጉዳይ እወ። ይሂ እዚ ፋራ ገጢምኒ ኢልክ ዶ ኣይኮንክን? ኣይትጽረፎ። በራኺ ክጽረፍ ዝግብኦ ሰብ ኣይኮነን። እዝን ወዲ ከምዝን ኢኻ ንዓኻ ክረኽበካን ክርእየካን ዘይብህገኒ ዘሎ። ኣቲ ጓል ትቕየርኒ ኣለኺ። ከምዚ ድዩ ነይሩ ስምምዕና? ሰመረ፣ ዓምያን፣ በጃኻ ኢለልካ እስከ ካብዚ ናይ ሃለፍታ ህይወት ውጻእ። ዓምያን፣ ኣነ፣ ንስኻ፣ ካልኦት እዮም፣ ሕራይ ዶ? እንታይ እስከ ምስ በረ ፍልይ ዘብለና ነገር? ከተማ ተወሊድና ስለ ዝዓበና፣ ንሰባት ብምንታይ ነደናግር፣ ብምንታይ ንሰርቕ ስለ ዝፈለጥና ድዩ? ከምኡ ድዩ? እንታይ ዝበልዎ መሲባ እዩ? ኣንቲ መን ይባረኽ ሂብኪ ኣብ ናይ ቋሕሰም ግዜ ክትቅየሪ ጌርኪ? ሕልናይ፣ ሕልናይ ትረስሒ ዘሎ ውሽጢ ክትሓጸብ እዩ ኢልኒ። ቤላ፣ እሞ እንታይ ጉዳይ ፍቕርናን መጻኢናን ኣብ ግምት ኣየእቱን? መጻኢ? እንታይ መጻኢ ነይርና ወደይ? ጽባሕከ ንመን ነደናግር፣ ንመን ንሰርቕ እንዳተባሃልካስ መጻኢ ተረኺቡ? ሄዋን እንታይ ኢኺ ትኾኒ ዘለኺ? ወላ ሓንቲ ዝኾንክዎ የብለይን። እቲ ንዓይ ዝተረድኣኒ ስለ ንዓኻ ዘይተረድኣካ ጥራይ ፍልልይና። እሞ ከም ፍቑራት መጠን እኮኒ ዘለና ጸገማት ክንረዳድኣሉ እዩ ዝግበአና። ፍቕሪ? ሰመረ፣ ሕጂ ኣነ ካልእ ሄዋን እየ። ነፍሳ ዘየፍቀረት ሄዋን ከመይ ገይራ እያ ንዓኻ ኣፍቂራትካ ነይራ? ማራ እዩ ዝገርመኒ። ኣብ ናይ ተዋስኦ ዓለም ዝተዋሃብኮ ገጸ ባህሪ እዩ ነይሩ። እምበር ከይትሕቢንኒ ኢኺ ነይርኪ? ነብሰይ ክጸልኣ ከለኹ የፍቅረካ ነይረ። ሕጂ ነብሰይ ምስ ኣፍቀርኩ ግን ጸሊኤካ። ኣቲ እንታይ ኢኺ ትኽልሚ ዘለኺ? ሓንቲ ናይ መወዳእታ ደጊመ ዝሓሰብኩሉን ዘየጣዕሰንን ጉዳይ እዩ። ድሕሪ ሕጂ መመንገድና። ዋ፣ ኣቲ ሄዋን! ከመይ ሓዲርካ? ኣምላኽ ይመስገን፣ ጽቡቕ ሓዲረ። ረዳኢ የለን ድዩ በራ በዓል ድኳን? ዋ፣ ንሱ እኳ የለን። እዚ ድኳንን እቲ ንብረት ግን ኣሎ። ክትገዝእ ደሊኻ ማለት እየ። እሱስ ሓቅኻ። ሰኪተ ዳየ ክሓተሉ ስለ ዘለኒ። ጽቡቕ ኣሎ። ጥዕንኡ ብጣዕሚ ጽቡቕ ኣሎ። እንታይ ግዳ ክሰምዓካ? ክትሰምዐኒ ጸኒሕካ እንዲኻ? ምስማዕ እኳ ክሰምዓካ ጸኒሐ እንድየ። እቲ ቀጺልካ ትዛረቦ እየ ክሰምዓካ ደልየ። ዘይቲ ንኩንታል ክንደይ ኣሎ? መን መኽስከመልካ እምበር ኣሎ። ሰኪትካ እባ ኣይትሳፈ። ናይ ምስካም ደኣ ንዓይ ይምልከት። ዋ፣ ንዓይ ከኣ እባ ምልከተኒ። ተጸቒጥካ ተመጥቀስ መን እዩ ክሕተተልካ እስኪ? ጋር ከይብለካ ፈሪሕካ ምሽ? ሽኮር ንሊትሮ ክንደይ ኣሎ? የሕቐቕና እናህንበካ ዋላ መልክዕ ሻሂ። ኣንታ ሎምሲ ስራሕ የብልካን ግዲ። ናብዛ ድኳን ዲኻ ወፊርካ? ኖ፣ እስኻ እምበር ማራ ኬፍ ሂብካኒ። ማለተይሲ ደስ ኢልካኒ። ኣታ እዘን መደጉ እንድለታ ደስ ከይበለኒ ምስ ደስ ዝበሎ ይዕልል ምህላወይ። ጥዕና ኣለካ ድዩ? ቶምቦሊኖ፣ እንደ ገጀፊ ወዲ ማዕጓር። ኪድ እስኪ ሕልጉስ። ግደፍ። ቶምቦሊኖ። ዋ፣ ከርክበካ እየ፣ ክሰኣለካ እየ። ቶምቦሊኖ። ጋዜጠና ኣብኪርካና፣ ብኹር። ዋ። ቶምቦሊኖ። ልሕጹጽ፣ ልሕጹጽ፣ ልሕጹጽ። ኣቲ ከመይ ዝበልኹም ሰባት ኢኹም ንስኹም? እስኺ ቁሩብ ሕልና የብልክን ድዩ? በቃ ከምዛ ፈልፋሊት ዒላ ዝረኸብኩምሲ ንግሆ ንግሆ። ኣቲ ምሸይ በጃኺ፣ እቲ ዝፈልጦ ክትደግምለይ ኣይደለኹን። ንበራይ ሕጂ ብልበይ ይቕረ ክብለሉ ደልየ ዘለኹ። ወዲ ሓትነይ ተረኺብኪ ክሃርመኪ ጥራይ እዩ ዝኽእል። በዛ ዘለኽያ ተሰወሪ። ይህረመኒ። ብዋጋ እቲ ዝሃርመኒ ምስ በረ ፍቕርን ሰላምን ተዓዲገ ቁስሊ ስጋይ ክሓዊ እየ። ኣብ ውሽጠይ ተሰኪመዮ ዘለኹ ዘይሓዊ ቁስሊ እዩ ሕማቕ ኣምልሸይ። ናይ ብልብኺ ዲኺ ትዛረቢ ዘለኺ? ኣመል ምስ መግነዝ እዮም ዝበሉ። ኣቲ፣ እዚ እኮ ድልዱል ሞያኹም እዩ፣ ትፈልጢ ዶ? ኣምልሸይ፣ ደጊመ ናብቲ ህይወት ግልጽ ዘብል የብለይን። ምስ ሕልናይ ምሒለ እየ ትምልሸይ፣ በጃኺ እመንኒ። ክንደይ ዓቐብ ዘይጠረጥና ድያ ዝበለት ኣድጊ? ኣምልሸይ፣ በጃኺ እመንኒ። ጌጋታተይ ብዙሕ እዩ። ናይ በርሀ ግን ድቃስ ከሊእኒ። ሰመረ ከ ፍቓድ ሂቡኪ ድዩ? ሄዋን፣ ፍርቂ ጎንኻ እኮ ይስባሕኒ። ንሱ ከይገደፎ ንስኺ እንድሕር ደኣ ገዲፍክዮ እኮ ንግዜኡ እዩ። ኣምልሸይ፣ ሰመረ ናቱ ህይወት እዩ ዘለዎ። ድሕሪ ሕጂ ምስ ሰመረን ኣብ ዙርያ ሰመረን ኮለል ዝብለሉ ምኽንያት ኣይረኣየንን እዩ ንዓይ። እንታይ ክትፈላለዩ? ሰመረ ንዓይ ዝኸውን ሰብ ኣይኮነን። ንዓኻ ዘይከውን ምሳኻ ዝዓበየ ኩርምትን ጎጥጒጥካ ትጓሕፎ ኢኻ። ሄዋነይ፣ ሎሚ ተወዲእኪ እዩ ዝመስል ሓቂ። ኣነ ከምዚ ኢለ ክርእየኪ ብጣዕሚ እየ ሕጉስቲ። ንበርሀ ቀስ ኢለ ባዕለይ ከረድኣልኪ። ፈጺምኪ ከይትረኣዮ። ሓራቕ ስለ ዝኾነ ወስ ከይብለኪ። ኤሪዋ፣ ዋ፣ ዋንታይ። ኤሪዋ፣ ዋ፣ ዋንታይ። ኤሪዋ፣ ዋ፣ ዋንታይ።